ኣምላኽ ብምሸት እዚ ንገብሮ ስራሕ ትምህርቲ ብምሉኡ ንስኻ ትሓልፎ። ነዚ ምሸት ንምሃሮ ትምህርቲ ነፍሲ ወከፍና ኣዒንቲ ልቦና ንሕና ክትፈጥርሉ፣ እቶም ኩሎም ኣብዚ ቦታ እዚ ክርከቡ ዘይከኣሉ እግዚኣብሔር ኣብዚ ዘለዉ ጸጋኻ ትባርኾም። ነቶም መጺና ዘለና ኸዓ ብፍሉይ ፍቕሪ፣ ብፍሉይ ሓድነት፣ ብፍሉይ ቡራኬ ነዚ ምሸት እዚ ንሰምዖ ኣስተምህሮ ብሓቂ ናይ ህይወትና በረኸት ክትገብረልና ብጎይታና የሱስ ክርስቶስ ጌርና ንልምነካ ኣለና። ኣሜን። ሰላም ወሰናይ ንኹልኻትኩም ኣሕዋትን ኣሓትን። ኣብዚ ናይ ሎሚ ምሸት ትምህርትና እንመሃሮ ኣርእስቲ ምሕረት እግዚኣብሔር ኣቦ ኣብ ገጽ ኢየሱስ ምርኣይ ዝብል እዩ። ምሕረት እግዚኣብሔር ኣቦ ኣብ ገጽ ኢየሱስ ምርኣይ። ምሕረት እግዚኣብሔር ኣቦ ኣብ ገጽ ኢየሱስ ምርኣይ ዝብል እዩ ኣርእስትና። ነዚ መንቀሊ ክኾነና ካብ ኤፌሶን 5:15-17 ክንወስድ ኢና። ቅዱስ ጳውሎስ፣ "ተጠንቀቑ፣ እቲ ቅንያቱ ክፉእ እዩ እሞ፣ እቲ ዝተዋህበኩም ግዜ ብምሉኡ ኣብ ረብሓ እናውዓልኩም ከም ዓያሹ ዘይኮነስ ከም ለባማት ንበሩ። ምእንቲ እዚ ፍቓድ ጎይታ እንታይ ምዃኑ ኣስተውዕሉ እምበር ዓያሹ ኣይትኹኑ" ይብል። ኣብዚ ዓመተ ምህረት እዚ 15ን 16ን ተባሂሉ ተዋሂቡና ዘሎ ዓመተ ምሕረት ኣብቲ ቅዱስ ኣቦና ርእሰ ሊቃነ ጳጳሳት ከነስተንትኖ ዝቐነና ሚዘሪኮርዲያ ቮሉቱስ ዝብል ምሕረት እግዚኣብሔር ኣቦ ኣብ ገጽ ኢየሱስ ምርኣይ ዝብል ሓሳብ እዩ ዘጠቓልል። እዚ ዓመተ ኢዮቤል እዚ ዓመተ ጸጋ፣ ዓመተ ለውጢ፣ ዓመተ ፈውሲ፣ ዓመተ ምሕዳስ፣ ዓመተ ቡራኬ፣ ዓመተ ኩሉ ሓጢኣትና ዝስረየሉ፣ ምስ ቤተ ክርስቲያን ሓቢርና እንሰርሓሉ፣ ኣብ ቤተ ክርስቲያን እንነብረሉ ዳግማይ ጻውዒት ናይ እግዚኣብሔር እዩ። እቲ እዋን በጺሑ እዩ፣ መንግስቲ ኣምላኽ ቀሪባ እያ እሞ ተነስሑ፣ ብወንጌል እመኑ ዝበሎ እዩ። ስለዚ ምሕረት እግዚኣብሔር ኣቦ ከመይ ጌርና ኢና ኣብ ገጽ የሱስ ንርእዮ ዝብል ሓሳብ ነዚ ምሸት ክንስተንትን። መጀመርያ ቅድሚ ዝኾነ ሓሳብ ነዚ ሓሳብ እዚ ምእንታን ክንርዳእ፣ ነዚ ዓመተ ምሕረት እዚ፣ ነዚ ተዋሂቡና ዘሎ ናይ ምሕረት ግዜ ብቅዱስ ኣቦና ርእሰ ሊቃነ ጳጳሳት ዝእወጀልና ዘሎ፣ ቤተ ክርስቲያን እንተኾይና ንለውጥና ንፈውስና ትህበና ዘላ ተቐቢልና ክንክእሎ ፍቓደኛታት ክንከውን የድሊ። ነዚ ንምዃን ከኣ ብሓቂ ኣበው ቅዱሳን ነዊሕ ዓመታት ብዛዕባ ምሕረት እግዚኣብሔር ካብ ዝዘመርዎ መዝሙር ተርጒመ ከንብበልኩም እየ። ኦ ኣምላኽ፣ ከማኻ መሓርን ርሕሩሕን መን ኣሎ? ንስኻ ምስ ኖህ ኪዳን ዝኣቶኻን ደቂ እስራኤል ካብ ሰማይ መና ኣውሪድካ ዝመገብካ ኢኻ። ንገጽ ምድሪ ብዕምባባታት ሸሊምካ ከም ዝምርክዕ ዝገበርካ ንስኻ ኢኻ። ከም ጎበዝ መንእሰይ ኮይንካ በቲ ኣዝዩ ጥዑም ድምጽኻ ከም እራብን ዓጋዜን እናዘለልካ ኣብቲ ምሉእ ቀመም ዘለዎ እምባታት ናይ ቅዱሳን ከለኻ፣ ንስኻ ሰማይን ምድርን ድሕሪ ፈጢርካ፣ ጸሓይን ወርሕን እውን ድሕሪ ኣሰናዲኻ፣ ንወዲ ሰብ በረኸት ሂብካ ኢኻ። ንሰማይ ብከዋኽብቲ ዝኸለልካ ንስኻ ደይኮንካን? ኣንታ ብሩኽ ኣምላኽ፣ ከማኻ መሓርን ርሕሩሕን መን ኣሎ? እምበኣር፣ እቲ ነዚ ዝቖመ ኣምላኽ ናይዛ ሰንበት እዚኣ ቀዲሱ ዝህበና እዩ እሞ፣ ካብ ኩሉ ዕለታት ከም እትኸብር ዝገበረ እዩ። ኦ እግዚኣብሄር፣ ከማኻ መሓርን ርሕሩሕን መን ኣሎ? እምበኣር፣ ነዚ ኩሉ ኣደናቒ ስራሕ ዝገበርካ ኣምላኽ ንስኻ ኢኻ እሞ፣ ኩሉ ፍጥረት ኣባኻ ይውከልን ሃንቀው ይብልን ኣሎ ይብል። ስለዚ እቲ ጠማሪ ሓሳብ ኣብዚ እንታይ እዩ? ወኣምላኽ ከማኻ መሓርን ርሕሩሕን መን ኣሎ? እዚ ምሕረትካ፣ እዚ ርሕራሔኻ፣ እዚ ፈውስኻ ንደቅኻ ክትቦም ዘለኻ፣ ካብ ኖህ ጀሚርካ ኪዳን ኣቲኻ ክሳብ ሎሚ ኸኣ ወድኻ ብየሱስ ክርስቶስ ትፍጽሞ ዘለኻ ምሕረት እዩ እናበሉ እዮም ኣቦታትና ሊቃውንቲ ዘስተንትኑ። ምሕረት እግዚኣብሔር ክንብል እንከለና እምበኣር፣ እቲ መጀመርያ ዝመጽእ ከምቲ ዝሓለፈ እዋን እውን ዘስተንተናዮ፣ ኣብ ኤፌሶን ምዕራፍ 1:13 እንታይ ዝብል ቃል ንረክብ? ንስኻትኩም ነቲ ናይ ምድሓን ወንጌል ዝኾነ ቃል ሓቂ ምስ ሰማዕኩም፣ ብኡ ምስ ኣመንኩም፣ በቲ ዘተስፎ መንፈስ ቅዱስ ሓቲሙ ናቱ ገበረኩም። እግዚኣብሔር ክባርኸና፣ ክልውጠና፣ ማሕደር መንፈስ ቅዱስ ክገብረና ምስ ደለየ፣ ብወንጌል እዩ ወሊዱና። ብቓል ሓቂ ኸኣ ከም እንኣምን ገይሩ። ኣብ መወዳእታ ኸኣ እዚ ቃል ሓቂ ኣብ ውሽጥና ተሓዲሱ ምእንቲ ክነብር ከኣ መንፈስ ቅዱስ ሓቲሙ ናቱ ጥሪቱ ገይሩና እዩ። ነዚ እዩ ደጋጊሙ ሃዋርያ ጳውሎስ፣ ኣብ ምሕረት እግዚኣብሔር መጺእኩም እንተ ደኣ ኣለኹም ኮንኩም፣ ንምስሊ ወዱ ክትመስሉ ኢኹም ቀደም ተመዲብኩም ይብል። ስለዚ መደበኩም ጸዊዕኩም፣ ነቶም ዝጸውዓኩም ኣጽቢቑኩም፣ ነቶም ዘጽበቐኩም ከዓ ኣኽበረኩም እናበለ ኣብ ሮሜ 8:30 ይዛረብ። ስለዚ ንሕና ኣብቲ ናይ እግዚኣብሔር ኣቦ ክህቦ ደልዩ ዘሎ ምሕረት ኣብ ገጽ ኢየሱስ ንረኽቦ። መጀመርያ ኢየሱስ ናትና ምዃኑ፣ ንዓና ኢሉ ከም ዝመጸ፣ ንድሕነትና ከም ዝመጸ ከነረጋግጽ ኣለና። እዚ ከዓ እቲ ብምስትውዓል ክንነብሮ ዝግብኣና ህይወት እዩ። ኣብ ቃል ኣምላኽ ተመሊስና ክነስተንትን እንከሎና ኣብ መጽሓፍ ምሳሌ ምዕራፍ 3:1-8 እግዚኣብሔር ንሓደ ህዝቢ፣ ማለት ንህዝቢ እስራኤል ከም ሓደ ሰብ ወይ ከም ሓደ ውላድ ገይሩ ይምዕዶ። ንትምህርተይ ኣይትርስዓዮ፣ ንትእዛዛተይ ዘክሮ፣ ነዊሕ ዕድመ ክህበካ እዩ፣ በረኸት ክበዝሓልካ እዩ። ወዲ ሰብ ኢኻ እሞ ሕያውነትን ሓቅን ካባኻ ኣይፈለያ። ኣብ ክሳድካ እሰረን፣ ኣብ ጽላት ልብኻ ኸኣ ጸሓፈን። ኣብ ቅድሚ ኣምላኽን ሰብን መጎስን ጽቡቕ ስም ክትረክብ ኢኻ እሞ ብምሉእ ልብኻ ብእግዚኣብሔር ተኣመን፣ ኣብ ልቦናኻ ኣይትጸጋዕ እናበለ ይመክር። ስለዚ ብሓቂ እዚ ቃል እዚ ከነስተንትኖ ከለና እግዚኣብሔር ስለምንታይ እዩ ንዓና ሎሚ ክምሕረና ዝደሊ ዘሎ እንተ ኢልና፣ ንገዛእ ርእስና ከነድሕን ንኽእል ሰባት ስለ ዘይኮንና ኢና። ብሓጢኣት ኣብ ዝተበላሸወ ዓለም ስለ ንነብር፣ ኣብዚ ሓጢኣት እዚ ከዓ ሱታፌ ስለ ዘለና፣ ኣምላኽ ገዛእ ርእስና ከም ዘይነድሕን ፈሊጡ ምሕረት ክገብር ምእንቲ፣ እወ ናባይ ተመለሱ፣ ገጽኩም ናባይ መለሱ፣ ኣነ ከዓ ክምለሰኩም እየ ክብል እዚ ምሕረት እዚ ይህበና ኣሎ። ስለዚ ኣብቲ ምሕረት ናይ እግዚኣብሔር ኣቦ ገጽ የሱስ ክንርኢ እንተ ደኣ ደሊና ኮይንና፣ እቲ ክንገብሮ ዝግባኣና ከምቲ ወትሩ ግዜ ነስተንትኖ፣ ነቲ ቀደም ትነብሩሉ ዝነበርኩም ብኽፉእ ትምኒት ዝተበላሸወ ኣረጊት ሰብነትኩም ቀንጥጡ፣ በተሓሳስባኹም ተሓደሱ። ነቲ ቀደም ንነብረሉ ዝነበርና ጸልማታዊ ህይወት፣ ብኽፉእ ትምኒት ዝተበላሸወ ስጋና፣ ኣረጊት ሰብነትና፣ ኣረጊት ኣተሓሳስባና፣ ኣረጊት ኣነባብራና፣ ኣረጊት ኣካይዳና ኩሉ ተቐንጢጡ ክሕደስ ፍቓደኛታት ኣብ ዝኾንና እሞ ብንስሓ ሓሊፍና ብወንጌል ክንኣምን ጀመርና። ምሕረት እግዚኣብሔር ኣቦ ኣብቲ ነቲ ምሕረት እቲ ሒዙ ዝመጸ ኢየሱስ ኣብ ገጹ ንርእዮ፣ ኣብ ምስጢራቱ ከዓ ንቕበሎ ማለት እዩ። ኣብዚ ነስተውዕሎ እንታይ እዩ? እዚ መድሓኒ እዚ ንቤተ ክርስቲያን እዚ ዓብዪ ተልእኮ እዚ ክህባ እንከሎ፣ ንስለ ምንባር ኩሉ ይነብር ምዃኑ ፍሉጥ እዩ፣ ብህይወት ክንነብር ስለ ዝደለየና እዩ። ኣነ መሲሕ ዘለኹ ህይወት ምስ ትርፉ ምእንቲ ክረኽባ ከዓ ይብል። እምበኣር ብህይወት ክንነብር እንኽእል ኢየሱስ ጎይታ መሲሕ ምዃኑ ድሕሪ ኣሚንናን ኣብ መላእ ዘመንና ብኡ ጥራሕ ክንመላለስ ምስ ወሰንና ጥራሕ እዩ። ክርስትና እናጠዓመና ዝኸይድ ኩለንተናና ንፈጣሪና ኣግዚእና ምስ ከኣልና ክኸውን፣ እዚ ግን ብሱር በተኻዊ ለውጢ ርድኢት ዘለዎ ኣነባብራ ክኸይድ ኣለዎ። ከም ዝሓለፈ እዋን ሜታኖያ ሱር በተኻዊ ናይ ህይወት ለውጢ ዝበልናዮ እዩ። ሃዋርያ ጳውሎስ ነቲ ወትሩ ግዜ ዝኹስኩሶ ዝነበረ ጢሞቴዎስ ብዛዕባ ለውጢ ህይወት ክገብር እሞ እግዚኣብሔር ኣብ ልዕሊኡ ሒዙሉ ዘሎ ዓብዪ ምሕረት ከስተንትን ይዕድሞ። ግን ናይ ህይወት ለውጢ ይሓቶ። ኣብ ቀዳማይ ጢሞቴዎስ ምዕራፍ 6:11-12፣ ቀዳማይ ጢሞቴዎስ ምዕራፍ 6:11-12 እንታይ ይብሎ? ንስኻ ግና እንተ ናይ እግዚኣብሔር ሰብ ካብ ኩሉ ህደም፣ ደድሕሪ ጽድቅን መንፈሳውነትን እምነትን ፍቕርን ትዕግስትን ሕያውነትን ስዓብ። ጽቡቕ ናይ እምነት ገድሊ ተጋደል። እታ ዝተጸዋዕካላ ቅድሚ ብዙሓት ምስክር ጽቡቕ ምእማን ዝተኣመንካላ ህይወት ዘለኣለም ሓዛ። ስለዚ ቅዱስ ጳውሎስ ንጢሞቴዎስ ዝብሎ ዘሎ ካብቲ ዘይጠቕመካ ነገር፣ ምስ እግዚኣብሔር ዘጋጭወካ ነገር፣ ኣብ ሓጢኣት ዘውድቐካ ነገር፣ ኣብ ጸልማት ድቕድቕ ዘእትወካ ነገር ወጺእካ ኣብ ህይወትካ ብጽድቂ መንፈሳውነትን እምነትን ፍቕርን ትዕግስትን ሕያውነትን ስዓብ። ኣብዛ ምድሪ እዚኣ ኸዓ ናይ እምነት ገድሊ፣ ብወንጌል ዝተመርኮሰ ገድሊ ህይወት ፈጽም። ነታ ኣብ ግዜ ጥምቀትካ ኣብ ቅድሚ ብዙሓት ምስክር ጽቡቕ ምእማን ዝተኣመንካላ ህይወት ዘለኣለም ከዓ ሓዛ ንበራ ይብሎ። ወትሩ ግዜ ርኢና እንተ ደኣ ኮይንና፣ ምሕረት እግዚኣብሔር ካባና ዝርሕቀሉ እዋናት ንሕና ኣብ ሓጢኣት ተሸሚምና ኣብ ዝነበርናሉ እዩ። እዚ ኣብ ሓጢኣት ተሸሚምካ ምንባር እምበኣር እንታይ እዩ መበገሲኡ እንተ ደኣ ኢልና፣ ትእዛዝ እግዚኣብሔርን መደብ እግዚኣብሔርን ድሕነት እግዚኣብሔርን ሸለል ካብ ምባል ዝመጽእ እዩ። ኣብዚ ከምዚ ኩነታት እዚ ክንርከብ እንከለና እምበኣር፣ ምሕረት እግዚኣብሔር ካባና እናረሓቐ ኣብ ጸልማት እናነበርና ንመጽእ። ርእሰ ምቁጽጻር ይጠፍኣና፣ ናይ ህይወት ለውጢ የብልናን፣ ሕያውነትን እሙን ምዃንን ካባና ይጠፍኣ። ምስ ገዛእ ርእስና ሰላም ስለ ዘይገበርና ምስ ካልእ ሰብ ሰላም ክንገብር ኣይንኽእልን። ሕብረት ምስ ኣምላኽ የብልናን። በዚ ኸኣ ንእግዚኣብሔር ኣሕዘንናዮ ንነብር። ነዚ ተረዲኡ ሃዋርያ ጳውሎስ ኣብ ሮሜ ምዕራፍ 11:13-28 እንታይ ይብል? እቲ ሱር ንዓኻ ጸዊሩካ ኣሎ እምበር ንስኻ ኣይኮንካን ጸዊርካዮ፣ ንስኻ ጸይርካዮ ስለ ዘለኻ ኢኻ ኣይትከበር እዩ። ስለዚ ተሸኪምናዮ ዘለና ነገራት ብምሉእ ከምዚ ዝጸርናዮ ዝተቆጻጸርናዮ ይመስለና ክእል፣ ግን ንዓለም ስጋ ሰይጣን ብመንፈስ ክርስቶስ እንተዘይተቆጻጸርና ኣብ ሽግር ከእትዉና ከም ዝኽእሉ ኢና ንርዳእ። ስለዚ ባህርና ክንልውጥ የድሊ። ምሕረት እግዚኣብሔር ኣቦ ካብ ዘለኣለም ንዘለኣለም ካብ ውሉድ ወለዶ ዝነብር እዩ። ነቶም ብክርስቶስ ዝኣመንና ዘበልና ኩልና ኸኣ፣ ነቶም ብንስሓ ዝሓለፍና ዘበልና ኩልና ኸኣ እግዚኣብሔር ክሳብ ክንደይ ከም ዝባርኸና ክንፈልጥ የድሊ። ስለዚ ጉዳይ እምነት ከመይ ኣሎ? ንቓል እግዚኣብሔር ንሰምዕ ዶ ኣለና ብሓቂ? እምነት ካብ ምስማዕ እያ፣ ምስማዕ ካብ ቃል ክርስቶስ እዩ ተባሂሉ ሮሜ 10:17። ብሓቂ ንሰምዕ ኣለና። እግዚኣብሔር ክምሕረና ንወዱ የሱስ ክርስቶስ ኣብ መስቀል ክሳብ ምማት ክብጀወና ዝመጽእ ዘሎ። ነዚ ምሕረት እዚ ክንቅበሎ፣ ንነብስና በዛ ምሕረት ክንእውጀላ ንደሊ ዶ? ብሓቂ ክሳብ ክንደይ ካብ ኑዛዜ፣ ክሳብ ክንደይ ካብ ቤተ ክርስቲያን፣ ክሳብ ክንደይ ካብ ምስጢራት ርሒቕና ኣለና? ኣብ ዝኾነ ኣብያተ ክርስቲያናት ክትቅድስ ክትከይድ ከለኻ ብዙሕ ህዝቢ ቤተ ክርስቲያን መሊኡ ከሎ 20 ይቐርቡ፣ እቶም 200 ግና ኣይቀርቡን። ምስ እግዚኣብሔር ንስሓ ሓንሳብ እንተ ተቋሪጹ ንውሕ ዝበለ ግዜ ስለ ዝኸይድ ሰይጣን ነዚ ተጠቒሙ ካብ ምሕረት እግዚኣብሔር የርሕቐና። ልክዕ ከምቲ በታኒ ወዲ ኸኣ ካብ ቤት ኣቦና ሓዲርና ንህይወትና ብይመስለኒ ወይ ብግዱድ ምርጫ እናመራሕና ንኸይድ እሞ ኣንፈትና ኣጥፊእና ብሓቂ ኣብ ችግር ዓዘቕቲ ንወድቕ እሞ ውሽጥና ሰላም ተዘሪቡ ምስ እግዚኣብሔር ሕብረት ዘይብልና ተስፋ ዘይብልና ኮይንና ኣብ ጸልማት ነርና መን ካብ ዘውፅኣና እናበልና ኣብ ዓዘቕቲ ሓጢኣት ንነብር ማለት እዩ። ኣብዚ ከምዚ ዝኣመሰለ ኩነታት እግዚኣብሔር ወትሩ ግዜ ስለ ዝርእየና እሞ ካብ ገዛእ ርእስና ክነድሕን ከሎ ንኽእል ዝፈልጥ። ደቀይ መዓረይ፣ እቲ ግዜ በጺሑ እዩ። መንግስቲ ኣምላኽ ካብ መንጎኹም ኣላ። ሓንቲ ነገር ካባኹም ዝሓታ ነገር ኣነ፣ ብሓጢኣትኩም ተጣዒስኩም ተነስሑ፣ ብወንጌል መንግስቲ ኣምላኽ እመኑ። እዚ ክንኣምን ኮልና ምሕረት እግዚኣብሔር ኣብ ልዕሌና ይመጽእ ማለት እዩ። ሽዑ እቲ ኩሉ ዝጠቐስናዮ ኣረጊት ሰብነት ተቐንጢጡ ክርስቶስ ኣብ ውሽጥና ስለ ዝነብር ከኣ እግዚኣብሔር ኣምላኽ ቤተ መቕደሱ ኮይንና ከነገልግሎ ንኽእል። ስለዚ እግዚኣብሔር ወትሩ ግዜ ደጋጊሙ ዝሓቶ ዘሎ ናይ ህይወት ለውጢ እምበኣር ምሕረት ክህበና ስለ ዝደለየ እዩ። ካብ ቤት ኣቦና ብዝተፈላለየ ምኽንያት ርሒቕና ስለ ዘለና፣ እዚ ኸኣ ናይ ብዙሓት ሰባት ጠባያት ርኢና እንተ ደኣ ኮይንና፣ ኣብ ቀጻሊ ቂም በቐል ዝነብሩ ሰባት ንሪኦም ኣለዉ። ተፈኽነንቲ ዕቡያት መሊኦም ኣለዉ። ክርስትያናዊ መትከል ዘይብሎም ብዙሓት ይገጥሙና። ግብሪ ዝወሓዶም ሰባት ይገጥሙና። ንእምነት ከም ሞዳ ወይ ፋሽን ዝነብርዎ ሰባት ንርኢ። ናይ ኣምሰሉነትን ዓለማዊ መንፈስን ዘዘውትሩ ሰባት ንርኢ። ዓለምን ክርስቶስን ሓዋዊሶም ዝኸዱ ንርኢ። ንቤተ ክርስቲያኖም እጃሞም ከም ዘበርክቱ፣ ቤተ ክርስቲያን ሰባት ምእንቲ ከይመላለሱ ኣንጻሮም ጠጠው ዝበሉ ሰባት ንርኢ። እሱ ጥራሕ ከይኣክል ከኣ ብህይወት ብጻዮም ዝጻወቱ፣ ብህይወት ብጻይቶም ዝጻወቱ፣ ንምስጢራት ቤተ ክርስቲያን ዘቃልሉ፣ ቁርባን እንታይ እዩ፣ ንስሓ እንታይ እዩ፣ ቤተ ክርስቲያን ምምላስ እንታይ እዩ፣ ቅዱስ መጽሓፍ ምንባብ እንታይ እዩ ኢሎም ግዜኦም ዘቃጽሉ፣ ንርእሲኦም ጠፊኦም ካልኦት ከኣ መጣፍእቲ ክኾንዎም ዝምልምሉ፣ ኣብ ገንዘብን ኣብ ሕሱር ህይወትን ዝነብሩ ብዙሓት እዮም። እግዚኣብሔር ነዚ እውን ህይወት እንተኾነ ካብዚ ሓራ ከውፅኦም ምሕረት ክእውጅ ይደሊ እሞ፣ ኣብ ከምዚ ኩነታት ንዝርከቡ ሰባት እውን ከይተረፈ ምሕረት እግዚኣብሔር ኣብ ኣፍ ደገ ቀሪቡ ከም ዘሎ ከነበስሮምን ክንመርሖምን ክንጽልየሎምን የድልየና። ብኹሉ መለክዒታቱ ንነብሮ ዘለና ምዕራባዊ ዓለም ተዳሪና ኮይና ኣብ እግዚኣብሔር ዘላ ሕቑ። ካብ ከምዚ ዝኣመሰለ ጸልማታዊ ህይወት ምእንቲ ክወጽእ እምበር፣ ከምቲ እቲ በታኒ ወዲ ኣብ ቤት ኣቦይ ክምለስ እሞ ክንደይ ብዙሓት ኣገልገልቲ ኣቦይ ከመይ ዝኣመሰለ ናብራ ነብሩ ኣለዉ። ኣነ ኸኣ ኣብዚ ኣብ ሕማቕ እርከብ ኣለኹ ኢልና ልክዕ ከምቲ ንሱ ዝወሰዶ ስርበተኻዊ ለውጢ፣ ስርበተኻዊ ለውጢ ክንገብር እንከለና ምሕረት እግዚኣብሔር ከኣ ብወዱ ኢየሱስ ክርስቶስ ብኣንጸባራቒ ዓወት ኣብ ልዕሌና ክፍጸምን ብምስጢራቱ መጊቡ ብቓሉ ዘሚኑ ኢዱ ኣንቢሩ መንፈስ ቅዱስ ሂቡ ሓድሽ ህይወት ክህበና ከም ምዃኑ ዘጠራጥር ኣይኮነን። ኣብ መጽሓፍ ዕብራውያን ምዕራፍ 2:17 እንታይ ይብል? ርሕሩሕን እሙንን ንኣምላኽ ዘገልግል ሊቀ ካህናት ምእንቲ ክኸውን፣ ንሓጢኣት ህዝቢ ስርየት ምእንቲ ክህብ፣ ነቶም ኣሕዋቱ ብኹሉ ክመስሎም ተገብአ። ኢየሱስ ንዓና ብኹሉ መሲሉና። ንድኻምነትና፣ ንሽግርና፣ መከራና፣ ተጻብኦና ብምሉእ ተሸኪሙ ብዘይካ ብሓጢኣት። እንታይ ስለ ዝኾነ? ርሕሩሕን እሙንን ንኣምላኽ ዘገልግል ስለ ዝኾነ። እቲ ዘምጽኦ ዕላማ ኣብዚ ምድሪ እዚ ግን እንታይ እዩ ነይሩ? ንሓጢኣት ህዝቢ ስርየት ክህብ፣ ክምሕር፣ ምስ ኣቦኡ ክዓርቕ። ምስ ጳውሎስ ነዚ እንታይ ይብሎ? እቲ ኣብ መንጎ ኣዳምን እግዚኣብሔርን ዝነበረ መንደቕ ጽልኢ ብስጋኡ ኣፍረሶ። ስለዚ ብስግኡ ኣፍሪሱ ኸኣ ሓዲስ ሰብነት ክህበና ስለ ዝደሊ እዩ። ዝኸበርኩም ብክርስቶስ ኣሕዋተይን ኣሓተይን፣ ምሕረት እግዚኣብሔር ኣብ ገጽ የሱስ ምርኣይ ማለት እምበኣር ሎሚ ብኣስተንትኖ፣ ብመዝሙር፣ ብመቑጸርያ፣ ብስቕታ፣ እዚ ዓመት እዚ ብፍሉይ ካብ ሕጂ ክንቅረበሉ ዝሕተተና ዘሎ እዩ። ነዚ ንምግባር እምበኣር እቲ መሰረታዊ ኩሉ ግዜ ካባና ዝሕተት እምበኣር ምስ እግዚኣብሔር ሓቢርካ ምስራሕ ማለት እዩ። እግዚኣብሔር ልዑል እዩ። እግዚኣብሔር እሙን እዩ። ነቲ ዝህቦ ዘሎ ምሕረት ተቐቢልና ክንከይድ ከኣ ንሕና ኣብ ቅድሚኡ እሙናት ኮይንና ክንርከብ ኣለና። ኣብ ቅድሚ ሰብ ዝተኣመነኒ ኩሉ ኣብ ቅድሚ እቲ ኣብ ሰማይ ዘሎ ኣቦይ ክእመኖ እየ። ኣብ ቅድሚ ሰብ ዝኽሕደኒ ግና ኣነ ኣብ ቅድሚ እቲ ኣብ ሰማይ ዘሎ ኣቦይ ክኽሕዶ እየ ይብል የሱስ ኣብ ማቴዎስ 10:33። እዚ እንታይ ዘረድኣና? እግዚኣብሔር ሓደ ሓቂ ይሰድድ ኣብዚ ምድሪ እዚ። እዚ ሓቂ እዚ ኸኣ እንታይ እዩ? ክርስቶስ እዩ። ክርስቶስ እንታይ ክገብር እዩ ካብ ሰማይ ናብ መሬት ወሪዱ? ካብ ድንግል ማርያም ተወሊዱ እንታይ ክገብር እዩ ወሪዱ? ምሕረት፣ ድሕነት፣ ፈውሲ፣ ቡራኬ፣ ጸጋ፣ ዘለኣለማዊ ህይወት ክህብ፣ ምስ ኣቦኡ ክዓርቀና፣ ሓጢኣትና ብምሉእ ተሰኪሙ ኣብ መስቀል ሰቕሎ እዩ። ንሱ እቲ ኢሳያስ 53 ብሰፊሑ ዘስተንትኖ። ከም ባርያ፣ እወ፣ ከምታ በጊዕ ኣብ ቅድሚ መቐስታ ሱቕ ትብል፣ ኣፉ ከይከፈተ፣ ንኹሉ መልክዑ፣ ወዙ፣ ጽባቐኡ ቀይሩ፣ ኣብ ክንዳና ሓጢኣት ኮይኑ፣ ሓጢኣት ተሸኪሙ፣ ተቐጥቂጡ፣ ተገሪፉ፣ ተሸንኪሩ፣ ደሙ ኣፍሲሱ ዝመሓረና ኣምላኽ፣ እዚ ምሕረት እዚ ሎሚ ከነስተንትኖ፣ እዚ ምሕረት እዚ ሎሚ ኣብ ህይወትና ክንጥቀመሉ፣ እግዚኣብሔር ክምሕረና እንተ ደኣ ኮይኑ ኸኣ ገጽና ክንልውጥ፣ ስርበተኻዊ ለውጢ ክንገብር የድልየና። ምስ ገዛእ ርእስና ዕርቂ ክንገብር፣ ምስ ካልኦት ኣሕዋትናን ኣሓትናን ከኣ ዕርቂ ክንገብር ከም ዘለና እዩ። ቅዱስ ጳውሎስ ቀጺሉ፣ ደጊም ንክርስቶስ ኢየሱስ ጎይታ ኢልኩም ካብ ተቐበልኩሞ ብኣኡ ንበሩ። ኣብኡ ተሰሪትኩም ተሃኒጽኩም ብምስጋና መሊእኩም ከምቲ ዝተምሃርኩሞ ኣብ እምነት ጽንዑ። ጎይታ የሱስ ክርስቶስ ጎይታ ህይወትና፣ ጎይታ ታሪኽና፣ ጎይታ መጻኢና እንተ ደኣ ኢልናዮ ኮይንና፣ ኣብቲ ንሱ ዝመሃሮ ወንጌል፣ ኣብቲ ንሱ ዝገለጾ ሓቂ ክንነብር ኣለና። ኣብኡ ክንስረት፣ ካብ ናይ ዕሚም ህይወት ወጺና ኸኣ ናይ ምስጋና ህይወት ክንነብር ኢና ንዕደም ዘለና። ቀጺሉ ቅዱስ ጳውሎስ እንታይ ይብል? እምበኣር ደጊም ንክርስቶስ ጎይታ ኢልኩም እንድሕር ተቐቢልኩሞ ኮይንኩም፣ ኣብ ህይወትኩም ክመጽእ ዘለዎ ቀዳምነት ወንጌሉ እዩ ይብለና። ወንጌሉ እዩ። ረብሓና፣ ህይወትና፣ ኣነባብራና ኢየሱስ እዩ። ባዕሉ ደጋጊሙ ዝብሎ እዩ። ክርስቶስ እዩ ኣባይ ዝነብር ዘሎ፣ ኣነ ኣይኮንኩን። ንዓይ ህይወት ማለት ኣብዛ ምድሪ እዚኣ ክርስቶስ እዩ። እንተሞትኩ ኸኣ መሰል ክርስቶስ ረብሓይ እዩ ይብል ኣብ ገላትያ 2:20፣ ከምኡውን ኣብ ፊልጵ 1:21። ስለዚ ኣነባብራና ክቕይር ከም ዘለዎ እዩ ዝረድኣና። ቀጺሉ ያዕቆብ ሃዋርያ እንታይ ይብል? ንርኽሰት ዘበለን ነቲ ደንፊዑ ዘሎ ክፍኣትን ካባኻትኩም ኣርሕቑ። ነቲ ከድሕነኩም ዝኽእል ኣብ ልብኹም ተተኺሉ ዘሎ ቃል ኣምላኽ ማለት ነዚ ወንጌል እዚ ብግርህነት ተቐበልዎ። ገበርቲ ቃል ኩኑ፣ ርእስኹም እናጠበርኩም ሰማዕቲ ጥራሕ ኣይትኹኑ። በዚ ሰማዕቲ ጥራሕ ከይንኸውን ተግበርቲ ምእንቲ ክንከውን ነዚ ብምሕረት ክብጀወና መፂኡ ዘሎ እግዚኣብሔር ኣቦ ኣብቲ ገጽ ኢየሱስ ዝያዳ ምጽንናዕ ክንረኽበሉ፣ ህይወትና ኸዓ ካብ ክፍኣትን ርኽሰትን ከነርሕቕ፣ ነቲ ከድሕነናን ኣብ ልብና ተተኻኺሉ ክመርሓና ዝተቐበልናዮ ቃል ሓቂ ማለት ወንጌል ከዓ ብግርህነት ተቐቢልና፣ እወ ገበርቲ ቃል ክንከውን፣ ንርእስና ካብ ምጥባር ክንድሕን የርክበሉ ግዜ ኣለና ካብ ዝብል ሕማቕ መንፈስ ክንወፅእ እግዚኣብሔር ይዕድመና ኣሎ። ኣብዚ ኩነታት እዚ እንታይ ኢና ንምሃር ተራእየና? ምስ ኣምላኽ ዕርክነት ምፍጣር። እዚ ተራ ዕርክነት ዘይኮነ ብፍቕሪ ዝተነድቀ፣ ብጸሎት ዝተነድቀ፣ ብትሕትና ዝተነድቀ፣ ብሱቕታ ዝተነድቀ፣ ብሱባኤ ዝተነድቀ፣ ብንስሓ ዝተነድቀ፣ ብምኽሪ ዝተነድቀ፣ ኣብ ሰዓት ሰዓት ኣብ ደቂቕ ደቂቕ ብዛዕባ እግዚኣብሔርን ልዕልናኡን እንሓስበሉ ህይወት ምስ መረጽና ጥራሕ እዩ። ዘማራይ ዳዊት ኣብ መዝሙር 143:8 10 እንታይ ይብል? "ኦ እግዚኣብሔር ብኣኻ እውከል ኣለኹ እሞ ንግሆ ንግሆ ምሕረትካ ኣስምዓኒ። ጸሎተይ ናባኻ ኣዕርግ ኣለኹ እሞ እታ ዝኸዳ መንገዲ ኣፍልጠኒ። ዕቑባኻ እየ፣ ካብ ጸላእተይ ኣናግፈኒ። ንስኻ ኣምላኸይ ኢኻ እሞ ምግባር ፈቓድካ መሃረኒ። ሰናይ መንፈስካ ብቕኑዕ መንገዲ ይምርሓኒ።" ስለዚ እግዚኣብሔር ኣምላኸይ ኣባኻ ምእንቲ ክውከልሲ ንግሆ ንግሆ ምሕረትካ ኣስምዓኒ። እግዚኣብሔርሲ ኣብ ደቂቕ ኣብ ሰከንድ ዝምሕር ኣምላኽ እዩ። ንሕና ግን ኣብ ገጹ ክንምለስ፣ ኣብ ምሕረቱ ክንምለስ፣ ክንብርከኽ፣ ልብና ክነግዝኦ፣ ህይወትና ክንህቦ፣ ግብሪ ሓጢኣት ካባና ኣብቂዑ ግብሪ ጽድቂ ዝነብረሉ ህይወት ክንነብር ይዕድመና ኣሎ። ነዚኦም ከዓ ነቢያት ብተደጋጋሚ ግዜ ኣብ ብሉይ ኪዳን ንእግዚኣብሔርን ስልጣኑን ድለዩ፣ ኣዘውቲርኩም ገጹ ድለዩ፣ ብሓይሊ መንፈሱ እመኑ ኣይትጠራጠሩ። ንእግዚኣብሔርን ስልጣኑን ዕብየቱን ድለይዎ፣ ኣዘውቲርኩም ድማ ነቲ ምሕረቱ ኣብ ገጹ ኣሎ እሞ ድለይዎ። በዚ ሓይሊ መንፈስ ዝህበኩም እመኑ፣ ኣይትጠራጠሩ። ወዲ ሰብ ሎሚ ዝያዳ ዘቐትሎ ዘሎ ኣብ ህይወቱ ጥርጥር እዩ። ኣምላኽ የለን፣ ኣምላኽ ሓንቲ ይገብርኒ፣ ኣምላኽ ዝገብር ተራ ኮይኑ ክርኢ ኣለኒ ኣብ ዝብል እምነት ዝወሓደ ህይወት ሰብ ክነብር ንርኢ ኣለና ማለት እዩ። ኣብ ከምዚ ዝኣመሰለ ህይወት ወፂእና ንእግዚኣብሔርን ስልጣኑ ክንደሊ፣ ኣዘውቲርና ከዓ ገጹ ክንደሊ ይግባአና። ኢየሱስ ገዛእ ርእሱ እንድሕር ርኢናዮ ኮይና ክጽሊ እንከሎ ትርኢቱ ተለዊጡ፣ ክዳኑ ዘንጸባርቕ ጻዕዳ ኮይኑ። ኣነ ኸ ብሓቂ እቲ እግዚኣብሔር ከምቲ ዝግባእ ክንቀርቦ እንተ ደኣ ጀሚርና፣ ምሕረት እግዚኣብሔር ኣባና ልክዕ ከም ዝመጸ ክስምዓና፣ ዓሚቕ ኣብ ውሽጥና እውን ብሓቂ ኣብ ተመስጦ ዘእትወና ህይወት ክንርኢ ንኽእል ኢና። ስለዚ እግዚኣብሔር ደጋጊሙ ዝብሎ ዘሎ ድምፂ ሕልናና ክንሰምዖ፣ ኣብ ከባቢናን ውሽጥናን ጸጥታን ህድኣትን ክንፈጥር፣ ኣምላኽ ምሳና ከም ዘሎ፣ ይመርሓና ከም ዘሎ፣ ይሕልወና ከም ዘሎ ክንርዳእ፣ ቀሲልና ሰላም እግዚኣብሔር ኣባና ከነስተማቕር፣ ዕለት ዕለት ከም ፍቓድ ኣምላኽ ክንነብር ክንጅምር ኣለና። ምንም እኳ ሽግርን መከራን ሕማምን ሞትን ኣብ መዓልታዊ ህይወትና ዝኽሰቱ እንተኾኑ፣ እምነት ሃልዩና መጻኢና ምስቲ መደብ ኣምላኽ ኣሳኒና ኣብ ድሕነትን ምሕረትን ሓለዋን ኣምላኽ ከም ዘለና ብምሕሳብ፣ ወትሩ ግዜ ኣብ ገጽ ኢየሱስ ምሕረት እግዚኣብሔር ኣቦ ክንርኢ፣ ነቲ ንድሕነትና ኢሉ ዝመጸ ኢየሱስ ክርስቶስ ከዓ ጎይታን መሲሕን ምዃኑ ክንቅበሎ፣ ብኣኡ ክንምራሕ፣ መንገዲ ሓቅን ህይወትን ምዃኑ ፈሊጥና ከዓ ናይ ህይወትና መለክዒ ክንገብሮ የድሊ። ከምቲ ጨንፈር ካብ ጉንዲ ወይኒ ምስ ተበትከ ህይወት ዘይብሉ፣ ህይወትና እውን ካብ ክርስቶስ እንተ ደኣ ተፈልያ ወይ እንተ ደኣ ተበቲኻ ህይወት ከም ዘይብልና ክንፈልጥ ኣለና። እግዚኣብሔር እምበኣር ሕጂ መሓሪ እዩ። ከምቲ ንብሎ ዝቐነና፣ ሓዳጊ ሓጢኣት፣ ደምሳሲ በደል፣ መፍቀሪ ንስሓ፣ ኣቦ ኩሎም ሓጢኣት፣ ባዕሉ ቃል ኢልዎ እዩ። ሓኪም ሕሙማት የድልይዎ፣ ኣነ ኸዓ ሓጥኣን እዮም ዘድልዩኒ። ስለዚ እቲ ንሓጥኣን ዘናዲ፣ እቲ ኣብ ዝበሎ ቃል ዝጸንዕ ኣምላኽ፣ እቲ ክምሕር ዝፈቱ፣ ካብ ክቐትል ከሕዊ፣ ካብ ክቐጽዕ ከፍቅር፣ እወ፣ ካብ ክሰጉ ክምሕር ኣቦ ሓላይ ኮይኑ ዝመጽእ ዘሎ እግዚኣብሔር ኣቦ፣ በቲ ብኢየሱስ ክርስቶስ ወዱ ዝፍጽሞ ዘሎ ድሕነት ተቐቢልና ንዕኡ ክንነብሮ፣ ኣብ ክርስትናና ብሓቂ ናይ እምነት ሰባት ኮይንና ክንነብር ንጽዋዕ ኣለና። እግዚኣብሔር ሎሚ ክምሕር ስንዱው እዩ። ከመይ ኣብ ቃሉ ተመርኲስና ነቲ ንሱ ብሓቂ ንዓና ሃብተ በረኸት ንዘለኣለም ዘሰናደወልና ምዃኑ እነስተውዕሎ ብእምነትና እዩ። እግዚኣብሔር ሕጂ እውን በረኸቱ፣ ሃብቱ፣ ዕብየቱ፣ ምሕረቱ፣ ፈውሱ ክህበና ስንድው እዩ። ባዕሉ ኢልዎ ኣሎ ቃሉ ኣብ ዘኍልቍ 23:19፣ ኣነ ከይሕሱ ሰብ ኣይኮንኩን፣ ከይጠዓስ ከዓ ወዲ ሰብ ኣይኮንኩን። ነቲ ዝበልክዎ ዝገብሮ እየ፣ ነቲ ዘተስፈኽዎ ድማ ዝፍጽሞ እየ ይብል እግዚኣብሔር። ስለዚ ነቲ ዝበሎ ዝገብሮ፣ ነቲ ዘተስፈዎ ድማ ዝፍጽሞ ኣምላኽ። ስለዚ ነቲ ዝበሎ ዝገብሮ እንታይ? ድሕነት እዩ። ነቲ ዘተስፈዎ ዝፍጽሞ እንታይ? ምሕረት እዩ። ስለዚ ምሕረት ኣብ ልዕሌና ሎሚ ምእንቲ ክመጽእ ኣሕዋተይን ኣሓተይን ተሓዲስና ብሓድሽ መንፈስ ነዚ ዓመተ ኢዮቤል እዚ ክንጥቀመሉ የድሊ። ብሓቂ ነቶም ብስጋ ዝሞቱ፣ ብሓጢኣት ዝሞቱ ክምለሱን ክመሓሩን ዘይደልዩ እግዚኣብሔር እንታይ ይብል? ንመስዋእቲ ሓጥኣን ይፍንፍኖ፣ ብጸሎት ጻድቃን ግን ባህ ይብሎ። እቶም ሓጥኣን ተባሂሎም ዘለዉ እግዚኣብሔር ኣይምሕረናን እዩ፣ እግዚኣብሔር ኮኒኑና እዩ፣ እግዚኣብሔር ረጊጹና እዩ፣ እግዚኣብሔር ኣባና ሓንቲ የብሉን ኢሎም ዝኣምኑ እዚኣቶም እቶም ብስጋ ዝሞቱ ንብሎም። እቶም ጻድቃን ግን ድኹማት ክንሶም ኣብ እግዚኣብሔር ተወኪሎም ብወንጌል ዝነብሩ ሰባት ስለ ዝኾኑ ጻድቃን ኢልና ንጽውዖም። መጽሓፍ ምሳሌ 15:8። እዚ ኣብ ቤት እግዚኣብሔር ነቲ ፈቃር ኣምላኽና ደሊና ስለ ንመጽእ ብንጹር ልብናን ኣእምሮናን ንዓኡ ክፉት ክንገብሮ፣ ብተኣማንነት ናብኡ ክንቀርብ፣ ብፍላይ ከዓ ነቲ ኣብ ቅዱስ ቁርባን ዘሎ የሱስ ግዜ ወሲድና ብጸሎት ተመስጦ ፍሉይ ኣስተንትኖ ክንረኽቦ ይዕድመና ኣሎ። እግዚኣብሔር ምግልጋልን ምምላኽን ኣብ ህይወትና ቀዳማይ ጉዳይ ክኸውን ኣለዎ። ብዘይ እግዚኣብሔር ካልእ ህይወት ከም ዘይብልና ተገንዚብና ነቲ ቤት መቕደስ ኣምላኽ ዝኾነ ልብና ንፈጣሪኡ ክግዛእ ክንብርከኽ ኣብ ትሕቲ ጎይትነት የሱስ ክርስቶስ ክንመላለስ እናሰነደና ፍቓድና ንመንፈስ ቅዱስ እናግዛእና ጸሎትና ከዓ ግዜኡ ሓልዩ ከም ዝምለስ ክብሪ ለቢስና ቤት ኣምላኽ ማለት ቤተ ክርስቲያን ናትና ናይ ሎሚ ደብረ ታቦርና ከም ምዃኑ ፈሊጥና ዕዉት ክርስትና ክንነብር ክንመርጽ የድሊ። ስለዚ ኣብ ጸሎት ምሕረት እግዚኣብሔር ከነስተማቕር፣ ምሕረቱ ካብ ውሉድ ወለዶ ዘሎ ኣምላኽ ሎሚ እውን ኣባይን ኣባኻትኩምን ዘይቅየር ኣምላኽ ምዃኑ ክንፈልጦ ኣለና። ነዚ ተተባቢዕና እምበኣር ኣብዚ ዓመተ ምሕረት እዚ እግዚኣብሔር ዘይምሕሮ ሓጢኣት ስለ ዘየለ ምሉእ ምሉኡ ብሓቂ ብምስንዳው ኣብ ንስሓ ቀሪብና እግዚኣብሔር ምሕረቱ ክህበና እንልምነሉ ወቕቲ እዩ። ከመይ ንሕና ደቂ እግዚኣብሔር ኢና። ከምኡ እዩ ዝብል መጽሓፍ ዕብራውያን 11:16። ደቂ ኣብርሃም ኩሎም ነታ ሰማያዊት ዝበለጸ ሃገር እዮም ዝናፍቑ ዘለዉ። ኣምላኽ ነታ ከተማ ስለ ዘዳለወሎም ድማ ኣምላኾም ተባሂሉ ክስመ ኣይሕፍርን። ንሕና ደቂ ኣብርሃም ኢና። ንምንታይ ዘይብልና? ንየና ኢኻ ሃረር ንብል ዘለና? ነታ ሰማያዊት ሃገር፣ ነታ ከተማ ኣምላኽና ስለ ዘሰናደወልና ከዓ ንሕና ደቂ ኣምላኽ ተባሂልና ክንጽዋዕስ ኣየሕፍረናን እዩ። እምበኣር ነቲ ምሕረቱ ዝሃበና፣ ኣብ ቤቱ ዝጸውዓና፣ ብጸጋን ብመንፈስን ዘንብረና፣ ሓይሊ ጸሎት ዝህበና፣ ዘተኣኻኽበና፣ ዘፍቀረና፣ ዝተበጀወና፣ ብደሙ ዝዓደገና ኣምላኽ ክንክተሎ የድሊ። የሱስ እውን ተደጋጋሚ ዝብሎ ዘሎ ንሱ እዩ። ገበርቲ ምሕረት ምሕረት ክረኽቡ እዮም እሞ ብጽቡቓት እዮም። ስለዚ ንነብስና ምሕረት ክንገብረላ፣ ንኻልኦት ምሕረት ክንገብር፣ ከም ተራ ሰባት ኣብዛ ዓለም እናነበርና ኢየሱስ ዝጥቀመና ሰባት ክንከውን፣ ብፍላይ ከዓ ካብ ቅዱስ ቁርባን ንስሓ ከይንፍለ፣ ጸሎት ክንፈቱ፣ መስዋዕቲ ቅዳሴ ክንፈቱ፣ ዝተፈላለየ ጸሎታትን ንባባትን ክንጥቀም፣ ሱባኤታት ክንገብር፣ ዕግደታት ክንገብር፣ ቅዱስ ቦታታት ክንበጽሕ፣ ኣብነት ቅዱሳን ክንክተል፣ ጽሑፋቶም ከነንብብ፣ መምርሒ ህይወትና ክኸውን፣ እወ ንወንጌል ተቐቢልና ክንክእሎ። ስለዚ ኢና ንዕደም ዘለና። ስለዚ በዚ ሓሳብ እዚ ሎሚ ተሲእና ኢና ንእግዚኣብሔር ከነመስግኖን ኣብዚ ምሕረቱ ኣብ ገጹ ኢየሱስ ክንርእዮ ክንምነን ዝግባአና። ከምቲ ኣብ መዝሙር 45 ካብ ደቂ ሰብ ንስኻ ትጽበ ትብል፣ ኣብቲ ገጽ ኢየሱስ ምሕረት ክንርኢ፣ ጽባቐ፣ መለኮት፣ ዕብየት፣ ኣምላኽነት፣ ኣቦነት፣ ምሕረት፣ ፍቕሪ፣ ምጽንናዕ፣ ሰላም፣ ውሽጣዊ ህድኣት፣ እዚታት ኩሉ ኣብ ገጽ ኢየሱስ ክንርእዮ ብጸሎትን ብመንፈሳውነትን ዝያዳ ናብ ኣምላኽ ዝቐረብና ሰባት ክንከውን ኣለና። ከምቶም ኩሎም ኣብ ሓድሽ ኪዳን ኮነ ኣብ ብሉይ ኪዳን ናብ እግዚኣብሔር ተመሊሶም ንእግዚኣብሔር ዘኽብርዎ፣ ንሕና እውን ሎሚ እዚ ዓመተ ምሕረት እዚ ናይ ምምላስ፣ ናይ ምሕዳስ፣ ክፉእ ግብርታትናን ኣካይዳናን ኣቑምና ብመንፈሳውነትን ብዕብየትን መሰኻኽር ናይ ክርስቶስ ኮይንና ሃዋርያተ ሰላም ንኾነሉ ክንሓስብ የድሊ። ቅዱስ ጴጥሮስ ኣብታ ካልኣይቲ መልእኽቱ ምዕራፍ 2:10፣ ካልኣይ ጴጥሮስ 2:10 እንታይ ይብል? ኣቱም ኣሕዋትና ንጽዋዒኹም ምሕራይኩም ከተጽንዕዎ ኣዚኹም ተጋደሉ። እዚ እንተገበርኩምሲ ከቶ ኣይክትወድቁን ኢኹም። ጸዋዕታና እንታይ እዩ? እግዚኣብሔር እንታይ ጸዊዕና? ኣነ ቅዱስ እየ እሞ ቅዱሳን ኩኑ። ኣነጺሩ ነጊሩና እዩ። ኣነ ቅዱስ እየ እሞ ቅዱሳን ኩኑ። ኣብቲ ኦሪት ዘዳግም ምዕራፍ 30 ኸዓ ማይን ሓውን በረኸትን መርገምን ህይወትን ሞትን እወ ኩነኔን ምሕረትን ኣብ ቅድሜኹም ቀሪበልኩም ኣለኹ፣ መሪጽኩም ከዓ ኢሉና። ስለዚ መሪጽና ክንክእል፣ ዘዋጽኣና ክንፈልጥ፣ ንኣምላኽ ክንሓርዮ የድልየና። ኢያሱ ነቶም ህዝቢ እወ ባሕሪ ኤርትራ ኣሳጊሩ ምስ ሙሴ ኣብ መወዳእታ ምድሪ ከነኣን ምስ በጽሖም፣ ኣነ ግና እነግረኩም ኣለኹ፣ ኣብ ጣኦታት ትወድቁ ኣለኹም፣ ኣብ ሕማቕ ነገራት ትወድቁ ኣለኹም፣ ኣብ ሓጢኣት ትወድቁ ኣለኹም፣ እግዚኣብሔር ተንብብዎ ኣለኹም፣ ኣነ ግና ሕጂ ምረጹ እብለኩም ኣለኹ። እግዚኣብሔር ዶ ይሕሸኩም ወይስ ጣኦታትኩም ከተምልኹ? ኣነ ግና ናተይ ክነግረኩም፣ ኣነን ቤተይን ንእግዚኣብሔር ኢና ነገልግል ክብል ኣብ ኢያሱ 24 ምዕራፍ ንረኽቦ። ብሓቂ ሓደ ዓቢ ምርጫ ንህዝቢ እስራኤል ስለ ዘሎ፣ ንሕና እውን ምሕረት ምእንቲ ክንጽበይ ኣብ ዙፋን ኣምላኽ ክንቀርብ የድሊ። ኣብ ዙፋን ኣምላኽ ክንቀርብ ከዓ ናይ ህይወት ለውጢ ጌርና እግዚኣብሔር ከመሓድረና፣ ብዘይ ብኣይ ሓንቲ እኳ ክትገብሩ ኣይትኽእሉን ኢኹም ዝበለና፣ ብዘይ ብኣይ ሓንቲ ክንገብር ከም ዘይንኽእል ሓሲብና ናይ ህይወት ለውጢ ክንገብር ንጽዋዓይናን ምሕራይናን ከነጽንዖ ብመንፈስ ኣምላኽን ብቡራኬ ኣምላኽን ብጸጋ ኣምላኽን ከነሐድሶ ንጽዋዕ ኣለና። ኣብ ተስፋ ርግጽነት ክህልወና ብኡ ንቅድስና ክንዓቢ ኣብ ኣምላኽ ክንጽጋዕ ግቡእ እዩ። ስለ ዝኾነ ኸዓ ልዑል ጻዕሪ ይጽበየና ኣሎ። ኣብዚ ዓመተ ምሕረት እዚ እግዚኣብሔር ኩሉ እቲ ካባና ዝደልዮ ነገር ትሕትናን መንፈሳውነትን እምነትን፣ እወ ኣብ ቅድሚ ገጹ ተንበርኪኽና ንቅዱስ መልክዑን ንቅዱስ መለኮቱን ክንሰግድ ከም ዘሎና ምሕሳብ እዩ። ስለዚ እግዚኣብሔር ሎሚ እውን ኣይተቐየረን። ምሕረቱ ካብ ውሉድ ወለዶ ከምቲ ኣበው ክዝምሩ ከለዉ ዝበልዎ፣ እግዚኣብሔር ከማኻ መሓሪ ርሑሕ መን ኣሎ? እወ ኣደናቒ ስራሕ ዝገብር ኣምላኽ ኢኻ እሞ ኩሉ ሰብ ኣባኻ ይውከልን ሃንቀው ይብለካን ኣሎ ዝበሎ፣ ንሕና ሎሚ ኣብ ምሕረት እግዚኣብሔር ሃንቀው ንብል። ብሓቂ ነፍስና ምሕረት ክንእውጀላ እሞ ውሽጥና ተሓዲሱ ምስ ጎይታ ምንባር፣ ምስ የሱስ ምንባር ዝያዳ ክንለማመዶ ከም ዘሎና ክንሓስብ፣ ንህይወትና ከነተባብዕን እዩ እዚ ኣስተምህሮ እዚ ናይ ሎሚ ምሸት ዝወሃበና ዘሎ። ስለዚ ዝኸበርኩም ኣሕዋትን ኣሓትን፣ ከምቲ ደጋጊምና እንብሎ ዘለና እምበኣር፣ እወ ቤትና ማለት ቤተ ክርስቲያንና ደመና እግዚኣብሔር፣ ክብሪ እግዚኣብሔር ዘጽለሎ ምእንቲ ክኸውን፣ ምሕረት እግዚኣብሔር ዘስተምቕሮ ምእንቲ ክኸውን፣ ንህዝብና ሎሚ ብሓቂ በቲ ዝድለ ዘሎ ግብረ ጽድቂ ክንመላለስ ክንዕድሞ፣ ንሕና እውን ኣብኡ ክንመላለስ ንዕደም ኣለና። የሱስ ከም መደምደምታ፣ የሱስ ኣብ ወንጌል ማቴዎስ ምዕራፍ 5:16 እንታይ ይብለና? ነቲ ጽቡቕ ግብርኹም ርእዮም ኣብ ሰማያት ዘሎ ኣቦኹም ምእንቲ ከመስግኑ ብርሃንኩም ኣብ ቅድሚ ሰብ ይብራህ። ዝኾነ ሰብ ካባና ኣብ ቅድሚ ኣህዛብ፣ ኣብ ቅድሚ እቶም ናትና ሰናይ ዝደልዩ፣ ኣብ ቅድሚ እቶም ንእግዚኣብሔር እውን ዘይፈልጥዎ ብርሃንና ከብርህ እንድሕር ደሊና ኮይና፣ ምሕረት እግዚኣብሔር ዝተቐበልና፣ ብምሕረት እግዚኣብሔር ዘንጸባረቕና ክንከውን ኮለና ጥራሕ እዩ። በዚ ኸዓ ሓሲብና ነቲ መዓልታዊ ንነብሮ ህይወት እናገምገምና ብሓቂ ኣምላኽ ይሕሸና ኢልና ኣብ ምሕረቱ ክንመላለስ፣ ነቲ እግዚኣብሔር ኣቦ ብወዱ ኢየሱስ ክርስቶስ ዝህበና ዘሎ ዓብዪ በረኸት ናይ ምሕረት ከዓ ኣስተማቒርና ክኢልና ህይወትና ምእንቲ ከነሐድስ እግዚኣብሔር ሎሚ እውን ነቲ ብተደጋጋሚ ይፅዋዓና ዘሎ ብቤተክርስትያን ኣቢሉ ናይ ምሕረት ጉዕዞ ተቐቢልና ክንነብር ናይ ህይወት ለውጢ፣ እምነት፣ ኣብ ዘለኣለምነት ተፀዊዕና ከም ዘለና ክንሓስብ፣ እቲ ሓደ ወገን ካብ ቤተ መቕደስ ኣምላኽ ምዃኑ ክንፈልጥ፣ ኣብ መወዳእታ ከዓ ሓደሽቲ ፍጡራት ብክርስቶስ ምዃንና ተረዲእና በዚ ነገራት እዚ ንህይወትና ከነተባብዕ ኢና ንዕደም ዘለና። ስለዚ ከም መዛዘሚ መዝሙር 16:6-8 ኣብ ባህ ዘብል ቦታ ዕጫ በፂሕኒ፣ ኣረ ፅቡቕ ርስቲ በፂሕኒ፣ እቲ ዝምዕደኒ እግዚኣብሔር የመስግኖ ኣለኹ። እግዚኣብሔር ኩሉ ሳዕ ምሳይ ከም ዝኾነ እፈልጥ እየ፣ ምሳይ ስለ ዝኾነ ድማ ኣይክናወፅን። ስለዚ ባህ ዘብል ቦታ ዕጫ በፂሕኒ ኣሎ፣ ንሱ ኸዓ ቤተ ክርስቲያን እዩ። ነቲ ዝምዕደና እግዚኣብሔር ከዓ ከነመስግኖ ኢና። ወትሩ ግዜ ዝምዕደና፣ ወትሩ ግዜ ዝምሕረና፣ ወትሩ ግዜ ዘፍቅረና፣ ወትሩ ግዜ ዝሓልየልና፣ ወትሩ ግዜ ዝከናኸነና ማለት እዩ። ሽዑ ኸዓ ዓለም እንታይ ክንብላ ኢና? እግዚኣብሔር ኩሉ ግዜ ምሳይ ስለ ዝኾነ እወ ኣይፈርሕን እየ፣ ኣይክናወፅን። ስለዚ እግዚኣብሔር ዝኣምላኾ ህዝቢ ብፁዕ ተባሂሉ ተፃሒፉ ስለ ዘሎ ከዓ እግዚኣብሔር ሎሚ እንተኾነ መደቡ ኣይተቐየረን። ኩሉ ሰብ ክድሕን ናብ ፍልጠት ሓቂ ክመፅእ እዩ ዝፈቱ። ንሕና ድማ ሓቅን እምነትን ምእንቲ ክንምህር ሰበኽትን ሃዋርያትን ኮይና ተሸምና ዝበሎ ኣብ ቀዳማይ ጢሞቴዎስ 2:4። ሕጂ እግዚኣብሔር መደቡ ኣይተቐየረን። ኩሉ ሰብ ክድሕንን ናብ ፍልጠት ሓቂ ክመፅእ እዩ ዝፈቱ እሞ ኩሉ ሰብ ዝድሕን ብምሕረት እግዚኣብሔር እዩ። ኩሉ ሰብ ናብ ሓቂ ዝመፅእ ከዓ ብወንጌል መንግስቲ ኣምላኽ እዩ። ኩሉ ሰብ ዝሕደስ ከዓ ብሓቅን ብእምነትን ብንስሓን እዩ። ካብኡ ሓሊፉ ከዓ ናይ ክርስቶስ መሳርሒ ኮይኑ ነዛ ዓለም እዚኣ ጨውን ብርሃን ኮይኑ ብርሃኑ ኣብ ቅድሚ ሰብ ዝደመቐ ኣብ ዓለም ዝተኮልዐ ኮይኑ ንእግዚኣብሔር ኣብዛ ምድሪ እዚ ኣኽቢሩ ዝሓልፍ ሰብ ይኾን ኣሎ ማለት እዩ። እግዚኣብሔር ነዚ የብቅዓና። ብወዲ ኢየሱስ ክርስቶስ ከዓ ሕጂ ንፅበና ዘሎ ምሕረት ከዓ ተቐቢልና ክንክእል ኣዒንቲ ልቦናን ሕሊናን ይብርሃልና። እግዚኣብሔር ዝተመስገነ ይኹን። ኣምላኽ ይባርኽኩም።